30 ክንብል ተኾይና ትኸንት ኢና ንብል። 30 ትኸንት። እስኪ ብሓደ። ትኸንት። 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 ያ፣ ብተመሳሳሊ ኸዚ ለታ ኢና ንገብር፣ እዚአን ኢና ንውስኸን። 30 ትኸንት ኮይኑ፣ 31 እንታይ ይኾን ኣሎ? ትኸንት ኤ ይኾን ኣሎ ማለት እዩ። 32 ክንብል ተኾይና ትኸንት ኢልና ክልተ እንታይ ኢልና ነርና? ዱ። ሶ 32 ትኸንት ዱ ንብል ኣለና ማለት እዩ። 33 ትኸንት ትዃ። 30 ኢልና እዚአን ነእቲ ኣለና፣ ካብ 1 እስካዕ 10 ለለዋ ማለት እዩ። ኦልራይት፣ ሶ ካብ 30 እስካዕ 40 ለሎ ኸዚ እውን ብሓደ ክንብል ኢና። ሶ 30 ልማል እንታይ ኢና ነርና? ትኸንት ኢና ንብል። 30 ትኸንት ኢና ንብል ኣለና። ሶ ልክዕ ኸዚ ለ 30 ኢልና ሓደ፣ 30 ክልተ፣ 33 ኢና ንቕፅል ኣለና። ሶ 30 እንታይ ኢና ነርና? ትኸንት። ሶ 31 ክንብል ተኾይና ኩሉ ሻዕ ሓደን ክንብል ተኾይና ኤ ኢና ነእትየላ ማለት እዩ። ሶ ኤ ነእትየላ ኣለና እዚኣ ማለት እዩ። 30 እና ሓደ ንብል። ካብኡ ለሎ 32፣ 33፣ 34 ኢልና ንቕፅል ኣለና። ሶ 30 ትኸንት ኢልና ኢና። 31 ክንብል ተኾይና ትኸንት ኤኣ፣ ትኸንት ኤኣ፣ ትኸንት ኤኣ። 32 ክልተ እንታይ ኢና ነርና? ደ ወይ ዱ ይበሃል። ሶ 32 ትኸንት ዱ፣ ትኸንት ዱ። 32፣ 33 ትኸንት ትዃ፣ ትኸንት ትዃ። 33፣ 34 ትኸንት ካትኽ፣ ትኸንት ካትኽ። 34 ይኹን። 35 ትኸንት ሳንክ ንብል ኣለና። ትኸንት ሳንክ። 35። ሶ 36 ክንብል ተኾይና ትኸንት ሲስ፣ ትኸንት ሲስ። 36። 37፣ ሸውዓተ እንታይ ኢልና ነርና? ሴት። ሶ ኸዚ እንታይ ኢና ንገብር ኣለና? 37። 37 ትብል ተለና ትኸንት ሴት፣ ትኸንት ሴት። 37 ይኹን። 38፣ ሸሞንተ እንታይ ኢልና ነርና? ዊት። 30 እንታይ ኢልናዮ? ትኸንት። ሶ ትኸንት ዊት ትኾንና። 38 ትኸንት ዊት። 39 ክንብል ተደልና፣ 39፣ ትሽዓተ እንታይ ኢልና ነርና? ነፍ ኢልና ነርና። ሶ 30 እንታይ ነርና? ትኸንት። 39 ትኸንት ነፍ፣ ትኸንት ነፍ። 39 ትኸንት ነፍ። 40፣ 40 ካኸንት ኢና ኣለና። ካኸንት፣ 40 ካኸንት ንብል ኣለና። ሶ እስቲ እዚአን ለለ ብሓደ ንድገመን። ያው ትደግሞ ተለና ናይ ምሓዝ ክእለትና ብጣዕሚ እዩ ልውስኽ። ራይት? ሶ እዚ ዝተፃሓፈይ ተንብቦይ ይፈላለዩ። ኣብ ናይ ፍሬንች ዝፀሓፍ ካሊእ ነገር እዩ፣ ዝትብሎ ይፈላለዩ። እና ኩሉ ሻዕ ምድጋም ምድጋም የድልየና እዩ። ናብ ሓደ ኸዚ ክንብሎ ኢና ማለት እዩ። ሶ 30 እንታይ ኢለኩም ነይረ? 30 እንታይ ኢለኩም ነይረ? ትኸንት። 30 እንታይ ኢለኩም ነይረ? ትኸንት። ያ፣ 30 ትኸንት ኢልና ኢና። ሶ 31 ትኸንት ኤኣ። ትኸንት ኤኣ። ትኸንት ኤኣ። ትኸንት ኤኣ። ኣዋይ፣ ክልተ እንታይ ኢልና ነርና? ዱ። ዱ። ክልተ ዱ። 30 ትኸንት። ትኸንት። ሶ ኸዚ 31 ክንብል ተኾይና? ትኸንት ዱ። ትኸንት ዱ። ትኸንት ዱ። ኣዋይ፣ ሰለስተ እንታይ ኢልና ነርና? ትዃ። ትዃ። ሰለስተ እንታይ ኢልና? ትዃ። እና 33። ትኸንት ትዃ። ትኸንት ትዃ። ኣዋይ፣ ኣርባዕተ እንታይ ኢልናዮ? ካትኽ። ካትኽ። ናይስ። ሶ ኸዚ እንታይ ይኾን ኣሎ? 34። ትኸንት ካትኽ። ትኸንት ካትኽ። ትኸንት ካትኽ። ትኸንት ካትኽ። ትኸንት ካትኽ። ኣዋይ፣ 35። 35። ትኸንት ሴንክ። ትኸንት ሴንክ። ትኸንት ሴንክ። ትኸንት ሴንክ። ወይ ትኸንት ሳንክ ይበሃል እዩ። ትኸንት ሴንክ። ትኸንት ሴንክ። 36። ትኸንት ሲስ። ትኸንት ሲስ። ትኸንት ሲስ። ትኸንት ሲስ። ትኸንት ሲስ። 37። ትኸንት ሴት። ትኸንት ሴት። ትኸንት ሴት። ትኸንት ሴት። ትኸንት ሴት። 38። ትኸንት ዊት። 39። ትኸንት ነፍ። ትኸንት ነፍ። ትኸንት ነፍ። 39 ትኸንት ነፍ ይኾን ኣሎ። ኣዋይ፣ ሶ 40 ትልና እንታይ ኢና ንብላ? ካኸንት። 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 41 ክንብል ተኾይና፣ ኸዚ ሃምዚኣ ልክዕ ኤ ኣ፣ ሓደ ኣ እያ ወደ። ሶ 41 እንታይ ኢና ንብል? ካኸንት እያ። ካኸንት እያ። እያ። ካኸንት እያ። ካኸንት እያ። እና ኸዚ በቃ ብኡ ኢና ንቕፅል ኣለና ማለት እዩ። ኸዚ ክልተ እንታይ ኢና ነርና? ዱ። በቃ ለተካእና ንኽእለና ማለት እዩ። ካኸንት ዱ። ካኸንት ዱ። ካኸንት ዱ። ካኸንት ዱ። ካኸንት ዱ። ካኸንት ዱ። ኣዋይ፣ ሰለስተ እንታይ ኢለኩም ነይረ? ትኳ። ትኳ። ሶ እንታይ ኢና ንገብር? 43 ክንብል እንተኾይና ካኸንት ትኳ። ካኸንት ትኳ። ካኸንት ትኳ። ካኸንት ትኳ። እሺ፣ ኣብኣ ተልና ንቐፅል። 44 ክንብል እንተኾይና ኸ? ኣብዚኣ 44 እያ። ሶ 44 ንምባል እንታይ ንገብር ኣለና? ካኸንት ኢልና ኣርባዕተ ነቲ። ኣርባዕተ እንታይ ትኾንላ? ካትኽ። ካትኽ። ካኸንት ካትኽ። ካኸንት ካትኽ። ካኸንት ካትኽ። ካኸንት ካትኽ። ካኸንት ካትኽ። ካኸንት ካትኽ። ያ፣ ሶ 45 ካኸንት፣ ካኸንት ሰንክ። ካኸንት ሰንክ። ካኸንት ሰንክ። ካኸንት ሰንክ። ኣዋይ፣ ሶ 46። ካኸንት ሲስ። ካኸንት ሲስ። ካኸንት ሲስ። ያ፣ ሽዱሽተ ሲስ ኢልና ኢና። ሶ ኣርባዕተ ኢና ነርና። ካኸንት፣ ካኸንት ሲስ። ካኸንት ሲስ። ካኸንት ሲስ። ካኸንት ሲስ። ኣዋይ፣ 47 ክንብል እንተኾይና ኸ? ካኸንት ሴት። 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 ኣዋይ፣ ሶ 47 ካኸንት ሴት፣ 48። ካኸንት ዊት። ሸሞንተ እንታይ እዩ? ዊት። ዊት። ሶ ኣርባዕተ እዩ? ካኸንት። ካኸንት። 48 እንታይ ይኾን ኣሎ? ካኸንት ዊት። ካኸንት ዊት። 49። ካኸንት ነፍ። ካኸንት ነፍ። ካኸንት ነፍ። ኣዋይ፣ ሶ ኸዚ ብምቕፃል 50፣ 60፣ 70፣ 80፣ 90 ሽካብ 100 ለሎ ብቐሊሉ መንገዲ ትመሃሩ ኢኹም። ንስኻትኩም ሳብስክራይብ፣ ሼር፣ ላይክ ከይትርስዕዋ ኢኹም። ኮመንት ኣብ ቀፃሊ ክትመሃሩ ትደልዩ ነገር ተሃልዩ ኣብ ኮመንት ፀሓፉልና ኢኹም። ኣዋይ፣ ሶ ንቕፅል ኣለና ኢና።